ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ምስ ዋና ጸሓፊ ኮሚቴ ኦሎምፒክ ቀጠር ሸኽ ስዑድ ቢን ዓብዱራሕማን ኣልሳኒ ርክብ ኣካይዶም። ኣብቲ ብ7 ግንቦት ኣብ ኣዶውሓ ዝተኻየደ ርክብ ክልቲኦም ሰበ ስልጣን ጎኒ ጎኒ እቲ በብእዋኑ እናማዕበለ ዝኸይድ ዘሎ ዝምድናን ሽርክነታዊ ምትሕግጋዝን ክልቲኤን ኣሓት ሃገራት፣ ይቕሬታ፣ ኣብቲ ብ7 ግንቦት ኣብ ኣዶውሓ ዝተኻየደ ርክብ ክልቲኦም ሰበ ስልጣን ጎኒ ጎኒ እቲ በብእዋኑ እናማዕበለ ዝኸይድ ዘሎ ዝምድናን ሽርክነታዊ ምትሕግጋዝን ክልቲኤን ኣሓት ሃገራት ኣብ ስፖርታዊ መዳይ ብዛዕባ ዘሎ ብልጫታትን ዕቑር ዓቕምን ከምኡውን ዘሎ ዕድላትን ኣመልኪቶም ሓሳብ ንሓሳብ ተለዋዊጦም። በብግዚኡ ኣብ ንጥፈታት ስፖርት ሃገርና ዝግበር ወፍሪ ስፖርታዊ ክእለትን ብቕዓትን መንእሰያት ብምብርባር ስሞምን ስም ሃገሮምን ዘጸውዑ ስፖርታውያን ንምምልማል ዝህልዎ ተራ ብቐሊል ዝጥመት ኣይኮነን። ከም ኣካል ናይዚ ሓምሻይ ፌስቲቫል ግራስሩት ኩዕሶ እግሪ ህጻናት ዞባ ማእከል ብቕድሚ ትማሊ ቀዳም ብውዕዉዕ መንፈስ ተኻይዱ ኣሎ። ብዛዕባ እዚ ወኪል ኤሪና ኣብሰራ ተወልደ ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። 16 ንኡሳን ዞባታት ማእከል ዝተሳተፍኦ ሓምሻይ ፌስቲቫል ኩዕሶ እግሪ ህጻናት ብቐዳም 10 ግንቦት ብዝተፈላለየ ንጥፈታት ኣብ ስታድዮም ኣስመራ ብውዕዉዕ መንፈስ ተኻይዱ። ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ግራስሩት ኣብ ዞባ ማእከል ኣብ 16 ንኡሳን ዞባታት ኣብ ዝርከባ 19 ንቑጣታት ብ69 ኣሰልጠንትን ሸሞንተ ኣለይትን ይካየድ ከም ዘሎ ብምምልካት፣ ኣብ ዓውድታት ቅድድም ብሽክለታ፣ ኣትሌቲክስ፣ ኩዕሶ ሰኪዐት፣ ማውንቴን ብሽክለታ፣ ኩዕሶ መርበብን ቴኒስ ሰደቓን ተጀሚሩ ዘሎ ንጥፈታት ተስፋን ቀጻልነትን ዘውሕስ ምዃኑ ሓቢሩ። ሜዳ ፈሮቪያ ብ8 ሚልዮን ናቕፋ ይጽገን ምህላውን ናይ 12 ሜዳታት ዲዛይን ምውድኡን ንመደብ ግራስሩት ባይታ ዘንጸፈ ከም ዝኾነ ዝሓበረ ኣቶ እንድርያስ፣ ቤት ምኽሪ ስፖርት ናይቲ ዞባ ኣብ ምጉስጓስን ምልጋስ ምኽርን ልዑል እጃም የበርክት ምህላው ጠቒሱ፣ ቀጻልነትን ምትእስሳርን ግራስሩትን መደብ ክረምታዊ ስፖርት ህጻናትን ህላወ ዲቪዥናትን ዓቢ ተራ ከም ዘለዎ ኣብሪሁ። ሎሚ ኣብ ግራስሩት ዝምልመሉ ዘለዉ ህጻናት ብዝቐሰምዎ ትምህርቲ ዝተፈላለየ ብቕዓት የጥርዩ ከም ዘለዉ ብምሕባር ድማ፣ ብደረጃ ዞባ ኣሕዳሪት ቤት ትምህርቲ ስፖርት ምስ ተሰርሐ ዝጥረ ክእለት ዝያዳ ሓይሉ፣ ብደረጃ ዞባ ዓለምን ስሞምን ስም ሃገሮምን ዘጸውዑ መንእሰያት ንምምልማል ርሒብ ዕድል ከም ዝህሉ እምነቱ ገሊጹ። ኣብቲ ብባህላዊ መደብ ማዕሪጉ ዝነበረ ፈስቲቫል፣ ፍሉይ ክእለት ናይ ሰልጠንቲ ብውልቅን ብጉጅለን ቀሪቡ። ተምሃሮ ካብ ጠንቂ ገበና ዝኾኑ ልምድታትን ወልፍታትን ርሒቖም፣ ሙሉእ ኣድህቦኦም ኣብ ፍልጠትን እዋናዊ ቴክኖሎጂን ብምግባር ተወዳደርቲ ንክኾኑ ኣበርቲዖም ክጽዕሩ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ንልዕሊ 1000 ዝኾኑ ተምሃሮ ኮሌጅ ስነ ፍልጠትን ጥዕናን ኣብ ዘካየዶ ሰሚናር ኣዘኻኺሮም። ኣብቲ ኣብ ቀጽሪ ዩኒቨርሲቲ ኣስመራ ዝተዋህበ ሰሚናር፣ ኮሎኔል መሓሪ ዓይነታት ገበን፣ ተራ መምህራንን ተምሃሮን ኣብ ምክልኻል ገበንን ሓደጋታትን፣ እንግልገለሎም ሕግታት፣ ክብርታትን ስነ ምግባርን ሕብረተሰብና ኣብ ዝብሉ ዛዕባታት ኣተኪሩ ሰፊሕ መብርሂ ሂቡ። ኮሎኔል መሓሪ ኣስዒቡ፣ ምስ ከባቢና ብምንጽጻር ኣብ ሃገርና ዘሰክፍ ገበናት ኣሎ ምባል ከም ዘይከኣል፣ ይኹን እምበር ዝረኣዩ ንኣሽቱ ገበናት ንምቁጽጻርን ንምጥፋእን ናይ ሓባር ጻዕሪ ከም ዝሓትት ብምሕባር፣ ኣብ ቀዳማይ ርብዒ ዓመት ናይዚ ዓመት እዚ ብደረጃ ሃገር ካብ ዝተመዝገቡ 2048 ጥርዓናት እቶም ዝበዝሑ ምስ ስርቂ ዝተተሓሓዙ ከም ዝነበሩ ኣረዲኡ። ስድራ ቤታት ንባህርያት ደቆም ብግቡእ ዘይምክትታልን ዘይምቁጽጻርን ገለ ካብ ጠንቅታት ናይቶም ብተምሃሮ ዝፍጸሙ ገበናት ምዃኖም፣ እቲ ቀንዲ ግን ኣሉታዊ ጽልዋን ጸቕጥን መዘናን ዓርኪ መሓዛን ከም ዝኾነ ድማ ኣነጺሩ። ንሓደጋታት ኣመልኪቱ እውን ኮሎኔል መሓሪ፣ ተምሃሮ ኣብ ምንካይ እዚ እናዘየደ ዝኸይድ ዘሎ ሓደጋታት እጃሞም ከበርክቱን ሕግታትን መምርሒታትን ትራፊክ ከኽብሩን ብምዝኽኻር፣ ተምሃሮ ሸለልትነት ኣወጊዶም ሕግታት ትራፊክ ኣኽቢሮም ክጓዓዙ ተላብዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ፣ ተምሃሮ ሳዕቤን ገበን ብግቡእ ተገንዚቦም ንነብሶም ነጻ ኮይኖም ንሕብረተሰቦም ካብ ገበን ክከላኸሉ ምእንቲ ብስነ ምግባር ህይወቶም ክመርሑ መኺሩ። ነበርቲ ምምሕዳራት ከባቢ ሰውራን ስቱሙን ዞባ ተሰነይ ክራማት ቅድሚ ምእታዉ ሕርሻዊ ምድላዋቶም የጻፍፉ ከም ዘለዉ ሓቢሮም። ኣቶ ሓምድ ጻዕዳ መሓመድ፣ ኣቶ ገዛኢ ገብረ ማርያምን ኣቶ እድሪስ ኢብራሂምን ንኤሪና ኣብ ዝሃብዎ ሓበሬታ፣ ጥብ ዝበለት ማይ ኣብ መዓላ ንምውዓልን ግርሆኦም ንምድልዳልን ብጋንታታት ማእቶት ተወዲቦም ይነጥፉ ከም ዘለዉ ብምጥቃስ፣ ዝተወጠኑ መደባት ብጽፈት ንምዕማም ብኣድማዕነት ይዓዩ ከም ዘለዉ ገሊጾም። ኣቶ መሓመድ ዓሊ ኢብራሂምን ኣቶ ዑስማን ኢብራሂምን ብወገኖም፣ ኣብ ናይ ሕርሻ መሬቶም ኣስፋሕፊሑ ዘሎ ተምሪ ሙሳ ንምእላይን ናብ ግራውቶም ዝኣቱ መትረባት ማይ ዓሊ ግድር ንምትዕርራይን ኣብ ሰሙን ክልተ ግዜ ይወፍሩ ከም ዘለዉ ኣረዲኦም። ኣመሓዳሪ ምምሕዳር ከባቢ ሰውራ ኣቶ ኣብርሃም ኣስፋሃን ኣመሓዳሪ ምምሕዳር ከባቢ ስቱሞ ኣቶ ዓብዱ ኢብራሂምን ድማ፣ ዝካየድ ዘሎ ማእታዊ ንጥፈታት መቐጸልታ ናይቲ ኣቐዲሙ ክካየድ ዝጸንሐ ተመሳሳሊ ንጥፈታት ምዃኑ ብምምልካት፣ ውዳቤ ህዝቢ ብምሕያል ዝውጠኑ ማእታዊ ንጥፈታት ኣድማዕቲ ምዃኖም ኣረጋጊጾም። ጨንፈር ሃማደኤ ኣብ ኖርወይ ውዳቤኡ ኣስፊሑን መሳርዑ ኣስጢሙን ንዓወት ሃገራዊ መደባት ኣበርቲዑ ከም ዝሰርሕ ብ10 ግንቦት ኣብ ዘቃንዖ ካልኣይ ጉባኤ ኣረጋጊጹ። ኣብቲ ካብ ኣርባዕተ ከተማታት ኖርወይ ዝተወከላ ኣባላት ዝተሳተፍኦ ጥምረትና ዋሕስ መጻኢና ኣብ ትሕቲ ዝብል ቴማ ዝተቓንዐ ጉባኤ፣ ጉባኤኛታት ልምዓታዊ ንጥፈታትን መደባት መኸተን ንምድራዕ ጻዕርታተን ከሐይላ፣ ምስ ካልኦት ሃገራውያን ማሕበራት ዘለወን ምትእስሳርን ውህደትን ከደንፍዓ፣ ንቕሓት ብምብራኽ ድማ ኣፍልጦ ጾታዊ ምዕሩይነት ከዕብያ ውሳነታትን ለበዋታትን ኣሕሊፈን። ብተወሳኺ፣ ከም ኣካል ናይቲ ኣብ ዝተፈላለያ ሃገራት ኤውሮጳ ዝርከባ ኣባላት ሃማደኤ ዝወስድኦ ዘለዋ ተበግሶ፣ ኣብ ሃይኮታ ተጀሚሩ ንዘሎ ፕሮጀክት ምስራሕ መሰልጠኒ ማእከል ደቂ ኣንስትዮ ኣብ ውሽጢ 2 ዓመት ክዛዝምኦ ከም ዝወሰና ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ፎርቶ ሳዋ ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ንምባል ዝሕግዝ ዓውደ ዘተ ተኻይዱ። ኣብቲ ወከልቲ መንግስታውያን ትካላትን ሃገራውያን ማሕበራትን መራሕቲ ሃይማኖትን ወከልቲ ህዝብን ዝተሳተፍዎ ዓውደ ዘተ፣ መንግስቲ ኣብ ዝተፈላለዩ ከባቢታት ናይቲ ንኡስ ዞባ ትካላት ትምህርቲ ብምውዳዱ ዕድላት ትምህርቲ ስለ ዝሰፍሐ፣ ብዙሓት ናይ ትምህርቲ ዕድል ተሓሪሞም ዝነበሩ ዜጋታት ናይ ትምህርቲ ዕድል ከም ዝረኸቡ፣ እንተኾነ ግን ቁጽሪ ናይቶም ዝመሃሩ ዘለዉ ተምሃሮ ምስ ብዝሒ ህዝብን ተዋዲዶም ዘለዉ ትካላት ትምህርትን ብምንጽጻር ትሑት ምዃኑ ኣብሪሁ። ሓላፊ ቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ኣቶ መሓመድ እድሪስ መሓመድ ኣብ ዘስምዖ ቃል፣ ኣብቲ ንኡስ ዞባ ሓንቲ ኣሕዳሪት ቤት ትምህርቲ እትርከበን ካብ መባእታ ክሳብ ካልኣይ ደረጃ ዘምህራ ትካላት ትምህርቲ ብምውዳደን፣ ህዝቢ ኣብ ቀረባኡ ደቁ ዘምህረሉ ዕድል ተኸፊቱሉ ከብቅዕ፣ ብሰንኪ ዝተፈላለዩ ማሕበራዊ ጸገማትን ድሑር ልምድታትን፣ ብፍላይ ደቂ ኣንስትዮ ናብ ማእከላይን ካልኣይን ደረጃታት ከይሰግራ ከም ዝኹለፋ ብምጥቃስ፣ ቁጽሪ ናይቶም በብዓመቱ ዘቋርጹ ተምሃሮ እውን ልዑል ምዃኑ ኣረዲኡ። ተሳተፍቲ ኣብ መወዳእታ፣ ኣብ እዋን ምጅማር ትምህርቲ ዝረኣዩ ምድንጓያት ተምሃሮን መምህራንን፣ ሕጽረት መምሃሪ ክፍልታትን ትምህርታዊ መሳለጥያታትን፣ ከምኡውን ባህላዊ ጸቕጢ ኣብ ልዕሊ ደቂ ኣንስትዮ ገለ ካብቶም ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ረቋሕቲ ምዃኖም ብምጥቃስ፣ ንምፍትሖም ውሁድ መጽናዕትን ስራሕን ክካየድ ምጥርናፍ ዓድታት ክድፍኣሉን ኣዘኻኺሮም። ኣመሓዳሪ ንኡስ ዞባ ማእከል ደንካልያ ኣቶ ሙሳ ሓጅ ምስ ነበርቲ ዕዲ ብዛዕባ ግቡእ ኣጠቓቕማን ዕደላን መሬት ዘትዩ። ኣቶ ሙሳ ኣብ መግለጺኡ፣ መሬት ናይ መንግስቲ ምዃኑን ክሽየጥ ወይ ብዘይ ኣገባብ ናብ ካልእ ክሰጋገር ከም ዘይፍቀድ፣ ተጠቃምነቱ ድማ ንነፍሲ ወከፍ ግቡእ ዝፈጸመ ዜጋ ከም ዝኾነ ብሰፊሑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ንምዕባለኦምን ምዕባለ ከባቢኦምን ኣብ ዝካየድ ዕማማት ተሳትፎኦም ከዕዝዙ ድሉዋት ምዃኖም ብምጥቃስ፣ ጉዳይ መሬት ኣብ ዝሓጸረ ግዜ ተጻፊፉ ንህዝቢ ክዕደል ዘለዎም እምነት ገሊጾም።